ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሮስ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ቀዳም መበል 13 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 14 ክፋል ሒዘልኩም ኣብ ሰዓተይ መጺአኩም ኣለኹ። ንመዘኻኸሪ ክኾነና ግን ካብ ዝሓለፈ ክፋል ውሕድ ከዘኻኽረኩም። ማዕርግ ዓይኑ ሙሉእ ብሙሉእ ከፊቱ ከባቢኡ ቀስ ኢሉ ዘሮ። ንኮኸብን ሄርሞንን ክጥምተን ጸኒሑ ናብ ፍናን ምልስ ኢሉ ኣትኪሉ ረኣዮ። ሄርሞን ስቕ ኢላ ክትዕዘብ ጸኒሓ ንፍናን ሃንደበት ኣፉ ሃህ ኣቢሉ ነደይ ዝፋን ክጥምተን ረኣየቶ። ጸጸኒሑ እውን ናብታ ዝተኸደነ ስልጣንያ ይጥምት። ደንጊጻትሉ። ኮኸብ ጓለይ፣ ዕድልኪ ጽቡቕ እዩ። ብስራት የጽንሐልኪ። ኩሉ ፓስፖርትኺ ተወዲኡ ኣሎ። ኣብዚ ሰሙን ክትወፂ ኢኺ። ንዝኾነ ሰብ ግን ከይተዕልሊ። ኣብዚ ኢና በጺሕና ነርና። ዝቕጽል መበል 14 ክፋል ዛንታ ሃይ ስኩል እንታይ ኮን ሒዛትልና ትህሉ? እስከ ሓቢርና ንከታተላ። ባባ፣ እንታይ ትብለኒ ኣለኻ? ኮኸብ ምስቲ ዝወዓለቶ ጭንቀት ተሓዋዊስዋ ዘረባ ኣቦኣ ሕልሚ ድዩ ጋህዲ ተጠራጢራ ነቲ ዘይነጸረላ ጽልግልግ ዝብል ዘረባ ኣቦኣ ክነጽረላ ሕቶ ኣቕረበት። ተረጋግእ እሞ ዓው ዓው ኣይትበሊ። እቲ ዝበልኩኺ ሰሊጠኒ ኣሎ። ኩሉ ወዲእና ኢና። ቀዳመ ሰንበት ካብዚ ዓዲ መውጻኺ ኣይተርፍን እዩ። ባባ፣ ኣነ ድየ ክኸይድ? ወዲ በርሀኸ? ኣቲ ቆልዓ፣ ምስ ልብኺ ኣለኺ ዲኺ? መን ደኣ ክኸይድ ደሊኺ? እሺ ባባ፣ ተረዲእካ ኣለኹ። ኮኸብ ኣብ ውሽጣ ዝነበረ ሓሳባት ዝሕል ኢላ ክተውፅኦ ዝደለየት ክትመስል ከም ዝተረድኣ ክተረድኦም ከይፈተወት ወሓጠቶ። ነቦኣ ቀው ኢላ ጠመተቶ። ድምፃ ብምሕር ብኽያት ላሓቲቱ ገጻ ዘይምስውል መሲሉ ካልእ ኮኸብ እያ ኮይና ነይራ። ኣቦኣ እውን ጓሉ ጽቡቕ ከም ዘየላ ይርኢ ኣሎ። ናይቲ ሕክምና ዝሓደረቶ እያ ትኸውን ዝብል ርድኢት ግን ነይርዎ። ባባ ስምዓኒ፣ ንዓይ ንጓልካ ከም ትፈትወኒ ካብ ንእሽተይ ኣትሒዝካ ኢኻ ትነግረኒ ነይርካ። ባባይ፣ ትፈልጥ፣ ዋላ ኣብ ቤት ትምህርትና ዝምክሓልካ ኣቦይ ኢኻ። ናተይ ጽቡቕ ከም ትደሊ ኣጸቢቐ ይፈልጥ እየ። እወ፣ እሞ ኣነስ እንታይ ደልየኪ እየ? ዝበለጽኪ ክትኮንለይ፣ ልዕሊ ሰብ ክትሰፍርለይ እኮ እየ ንዕተምሃሪ ኺዲ ዝብለኪ ዘለኹ ኮኸብ ጓለይ። ባባ፣ እሞ ልዕሊ ሰበይ ክኸውን ብሓግዘኒ። ብሃፍቲ፣ ብትምህርቲ፣ ብመልክዕ ወዘተ ልዕሊ ሰብ ምዃን ንዓይ ይትረፈኒ። ድሌተይ ረኺበ ብሓጎስ ክነብር ግን ባባ ይሓግዘኒ። ኣብ ህይወተይ ተሰሚዕኒ ዘይፈልጥ ስምዒት ኣብ ውሽጠይ ኣሎ። በጃኹም ኣንብቡኒ። ባባ፣ ድሌተይ ትርዳእን ትፈትወንን እንተኾንካ፣ ንህይወተይ ዝሓይሽ ባዕለይ ክመርጸላን ከመሓድራን ፍቐደለይ። እዋ፣ እንታይ ዝሰምዕ ዘለኹ? ኮኸብ፣ ክንደይ ሰብ ባሕርን ሳህራን ጥሒሱ እንዳኸደስ ንውዱእ መንገዲ ክትሕሰምዮ? ከምኡ ይኮነን ባባይ። ጽቡቐይ ከም ትደሊ ይርዳእኒ እዩ። ኣነ ግን እዛ መገሻ ኣይደለኽዋን። ብሓይሊ ገዲድካ ተሰዲድካኒ ግን ባባይ፣ ሰብ ከም ዘይከውን ገምቶ። እቲ ዝኾኖ ምስ ኮንክዎ ድማ ከም ትሓዝን ርግጸኛ እየ። ስለዚ ንምርጫይ ዕድል ሃበለይ። በጃኻ ባባይ ስምዓኒ። እሺ፣ ምረጺ። እንታይ ናይ መወዳእታ ውሳነ ክንገርኒ? ኮኸብ ዝተሓተተቶ ሕቶ ክትምልስ ኣፋ ምስ ከፈተት ኣቦኣ ኮለፍዋ። በቃ፣ በቃ፣ ኣይትመልሲ። ኪዲ እሞ መደቀሲኺ፣ የዕሪፍኪ፣ ተረጋጊእኺ ወስኒ። ኣብ ስምዒት ኮንኪ ክትውስኒ ኣይደልየክን እየ። ተስያ መደቀሲኣ ምስ ከደት፣ ሰለስቲኦም ኣቦኣን ኣዲኣን ከምኡ እውን ሓፍታ ሮዛ ንበይኖም ጉጅም ክብሉ ጀመሩ። ድምጾም ሰሚዓ ንማዕጾ ናይ ክፍላ ፈሊጣ ጋም ኣቢላ ተመሊሳ ተጸጊዓ ክትሰምዖም ጀመረት። ስምዕኒ ሮዛ፣ እዛ ቆልዓ ምስ ጥዕና የላን። እንታይ እዩ እቲ ጸገም? ተዕልለኪ ዶ ቁሩብተይ? ኣብዚ ቅንያት እዚ ደስ ኣይበለትንን። ባባ፣ ንምንታይ እሞ ብዘይ ድልየታ ትሰዳ ትደሊ ኣለኻ? ኣነ ዶ? ኣነ ደኣ እሞ ንጽቡቓ ኣንቲ ሮዛ ጓለይ። ድሓር ድማ ዝኣተኽዎ ቃል ከፍርስ ኣይደልን እየ። ናይዛ ቆልዓ መብጽዓ ኣለኒ። እዛ ቆልዓ ቆልዓ ሕድሪ እያ። ዋላ እኮ ፍረ ብርከይ ዘፍረያ ቆልዓ ኣይትኹን እምበር፣ ልክዕ ከም ጓለይ ካባኻትኩም ፈልየ ከዕብያን ክሪኣን ኣይደልን እየ። ወላዲኣ ዝተዛረብዎ ዘረባ ንኮኾብ ልክዕ ከም ሓጺን ርእሳ ጋም ኣበላ። ፈጺሙ ኣብ ርእሳ ዘይነበረ እዩ መጺእዋ። እቲ ዘረባ ብልክዕ ድዩ ዋላስ እዝና እዩ ካልእ ነገራት ኣኻኺቡ ኣምጺእላ? ነቲ ዝቕጽል ዘረባታት መታን ክትሰምዕ ተረጋጊኣ እዝና ጸልያ ተጸበየት። ወይዘሮ ዝፋን ካብታ ኮፍ ኢለናላ ዝነበራ ሴዳ ሓፍ ኢለን ተሲአን የዕንተን ኣብ ወይዘሮ ምሕረት ምስ ተኸልአን ኣይመለሰአንን። ሄርሞን እውን ኣብ ዘላቶ ፈዚዛ ንኽልቲኤን ዓይኒ ዓይነን ሓለወተን። ፍናን ግን ኣይተገደሰን። ዝተዋህበቶ ኣራንሺ ቀሪፉ ንማዕርግ ይኾልሶ፣ ንዕኡ እውን ይበልዕ። ክልቲኦም ኣብ ናይ በይኖም ፍቕሪ እዮም ነይሮም። ወይዘሮ ምሕረት ቀዲመን ካብ ስንባደ ተበራቢረን ናብ ማዕርግ ሓሊፈን ሰላም ኢለን ገጹ ኣትኪለን ክርእዮ ፈተና። ማዕርግ ብሻሽ ተሸፊኑ ስለ ዝነበረ ከለልዮ ኣይከኣላን። ሄርሞን ኣዲኣ ናብ ማዕርግ ምስ ቀረበት ሰንቢዳቶ ዝጸንሐት ፈኺስዋ መኸፈሊኣ ሓዘት። ወይዘሮ ዝፋን ግን ደው ኢለን ጸኒሐን እግረን ንቕድሚት ልኢኸን ሽዱሽተ ስጉምቲ ዝኸውን ንቕድሚት ሰጒመን ኣብ ኣፍ ደገ ናይታ ክፍሊ ደው ኢለን ገጸን ንድሕሪት ከይመለሳ ንቕድሚት ኣፍዚዘን እንዳጠመታ ሓንቲ ኣንፈት ሒዘን ስቕ በላ። ንወይዘሮ ምሕረት ድሕሪ ክንደይ ዓመት እያ ረኺባታ። በቲ ኣጋጣሚ ድማ ምግራማ ወደት። ብኸመያ ናብቲ ገዛ መጺኣ? ነታ ቆልዓ ዶ ኣዲኣ ትኸውን? ናይ ወይዘሮ ዝፋን ግምት እዩ ነይሩ። ወይዘሮ ምሕረት ሰላም ኢለን ወዲአን ተሲአን፣ "ምሕረት የውርደልካ ዝወደይ" ኢለንኦ ዝኾነ ድምፂ ከይገበራ ገርፈፍ እንዳበላ ንደገ ክወፃ ኣብ ኣፍ ደገ ምስ ወይዘሮ ዝፋን ገጽ ንገጽ ተራኺበን። "ወይዘሮ ዝፋን፣ ወድኽን ምሕረት የውርደሉ። ኣምላኽ ከኣ ነታ ሓደ ከም ሓሙስ ቆልዓ ዘፍረየትልኪ ናይ ሓሶት ማህፀን ክርእዩ ምሉእ ምሕረት ይግበረልኪ። መኻን ናይ ማህፀን ዘይኮንኪ ግን መኻን ናይ ኣእምሮ ኢኺ። ሓሶት ግን ተቐቢሩ ይቅበርን እዩ ወይዘሮ ዝፋን። ሎሚ ዝቐበርክንኦ ጽባሕ ዝወፅእ ሓቂ ከም ዘሎ ክትፈልጣ ግባእክን።" ድላየን ዘረባ ደርቤን ከዳ። ወይዘሮ ዝፋን ግን ገና ገጽ ምሕረት ምስ ረኣያ ምስ ሰንበዳ ርእሰን ካብ ምስራሕ ኣቋሪጹ እዩ ነይሩ። እቲ ዝተዛረበኦ እውን ተሓዋወሰን። ርእሰን ክዘረን ጀመረ። ሄርሞን ደድሕሪ ኣዲኣ ንደገ ወጸት። ኣብ መንጎ ክልተ ኣንስቲ ዝተፈጥረ ነገር ከም ዘሎ ኣይጠፍኣን። "ማማ፣ እንታይ ኮንኪ? ትፋለጣ ዲኽን?" "እወ ንፋለጥ ኢና። እንታይ ኪ እዚ ቆልዓ?" "ምሽ ነጊረኪ፣ ዓርከይ እዩ። ልብኻ ሓልዊ። ጽባሕ እንታይ ይፍጠር ኣይፍለጥን እዩ። ምፍቃርኪ ኣይጽላእን እዩ። ንሓድሽ ነገር ግን ድልውቲ ኩኒ።" "ዋ፣ ማማ እንታይ ኢኺ ትብልኒ ዘለኺ?" "ነጊረኪ ኣለኹ። ሰሚዕኽኒ ኢኺ መስለኒ።" ሕጂ እውን ዘድልየን ተዛሪበን ዝኣዘዘተን ገንዘብ ንሄርሞን ሂበን መኪነን ተሰቒለን ንገዝአን ተመርቀፋ። ሄርሞን ንውሽጢ ክፍሊ ሕክምና ተመሊሳ ናብ ማዕረግ ቀረበት። ማዕረግ ምስ ፍናን እዩ ዝጻወት ነይሩ። ንሄርሞን ክትዕልሎ ግዜ ኣይሃባን። ንሳ ክትዕልሎ ትደሊ፣ ንሱ ድማ ገጹ እንዳቐየረ ንሳ ተሓርቀሉ ነገራት ይገብር። ፍናን እዩ ዝበዝሐ ዝጻወትን ዝዛረብን። ማዕረግ ግን ገጹ ፍትሕ ሓቢሉ ፍሽኽ ይብል እምበር መዛረብ ዝኸውን ሓይሊ ኣይነበሮም። ሄርሞን ሓሪቓ ብቕንኢ ትጥምቶም። ወይዘሮ ዝፋን ቀው ኢለን ክጥምታ ስለ ዝጸንሓ ሄርሞን ምስ ጠመተተን ብኢደን ኣመልኪተን ንደገ ክትወጽእ ነገርኣ። ኣብ ደገ ክልቲአን ምስ ወጻ፣ "ሽምኪ መን እዩ እዛ ጓለይ?" "ሄርሞን እየ ዝበሃል።" "ንማዕረግ እንታይ ኢኺ?" "ዋላ ሓንቲ፣ ጓል ክላስ እየ።" "ምሕረት ከ እንታይ ክያ?" "ምሕረት ደኣ እሞ ኣደ እያ።" "በሊ ንማዕረግ ከምቲ ዝድለ ኣሊኽዮ እንዲኺ እዛ ጓለይ፣ ይቐንየልና። ሕጂ ግን ኣዲኡ ማዕረ ስለ ዘለኽዎ ንብረት ክጠርኒፍኪ ካብዛ ክፍሊ ንገዛ ክትከዲ ኢኺ። ኣብ ዝደለኽዎ ግን ደው ኢለ ክጽዋዓኪ ኢኺ፣ ተብሪኒ ኢኺ እዛ ጓለይ፣ ሕራይ?" ሄርሞን ኣይከይድን ኢላ ኣብያ እኳ ተነበረት፣ ንቕጽና ወይዘሮ ዝፋን ቅጭ ኣምጺላ ግን ንማዕረግ ተፋንያቶ ክትከይድ ናብ ማዕረግ ምስ ቀረበት፣ "ሄርሞን፣ የቐንየለይ ስለ ኩሉ ነገር ዝገበርክለይ። እዚ ኩሉ ዝገበርክለይ ከኣ ኣይርስዖን እየ። ክላስ ተኸይድኪ ግን ኩሉ ጽልኢ ገዲፍኪ ንኮኾብ ደሓን እዩ በልለይ ኢኺ። እ? ንኮኾብ ሰላም ክብለልካ? ሓራይ ክብለልካ እየ። ጸገም የለን።" ከይትፍለጥ መታን ኣብ ቅድሚኡ ገጻ ኣብሪሃ ሰላም ክትብለሉ ምዃና ቃል ኣትያትሉ ኸደት። ደገ ወጺኣ ግን ኣይትብላዕ ኣይትስተ ኾነት። ሽም ኮኾብ ምስ ጸውዐ ውሽጣ ብቕንኢ ተሓመሰ። ንመነን እዩ ኣብ ልቡ ኣቐሚጥዋ ዘሎ? ነታ ኣብ ዕውለት ከሎ ሽማ ዝጸውዓ ሄርሞን ዶ ዋላስ ምስ ልቡ ዝዘከራ ኮኾብ? ንሄርሞን ዘይምለስ ሕንቅል ሕንቅሊት ኣይኮና። ከምታ ኮኾብ ዝሓረረታ ውሽጣ ሕርር ኢላ ንገዝኣ ተመርቀፈት። ቴድሮስ ቦታ ኣቦይ ተወልደ ምስ በጽሐ፣ ነቲ ሒዝዎ ዝመጸ ስንኩል ኣፋንዩ ናብ ኣቦይ ተወልደ ከይዱ ሰላምታ ኣጽጊብዎም ኮፍ በለ። ከመይ ውዒልኩም ኣቦይ ተወልደ? ደሓን እየ ዝወደይ። ከመይ ውዒልካ ንስኻኸ? ገለ ዝብላዕ ኣይረኸብካን? ኣይረኸብኩን። ሙኒየ ከይደያ ነይረ። ኩሉ ዘጋጠመኒ ነጊረያ። ከም ዝጠመኻ ነጊርካያ ማለት ድዩ? ኖ ኣቦይ ተወልደ። ሓድሽ ነገር ኣሎ። ክብረኣብ ሓወይ መጺኡ ኣብ ብርከይ ወዲቑ ሕድገት ክገብረሉ ለሚንኒ። ሕድገት ገይረሉ። ክብረኣብ ሓወይ ማለት እኮ ምናሴ እዩ ኣቦይ ተወልደ። ኣብ ብርከይ ወዲቑ ክልምነኒ ከሎ ዘረባኹም ዘኪረ። ዝኾነ ቂምታ ክሕዘሉ ይደልን እየ። ዝገበቶ ንብረተይን ሃፍተይን ከኣ ዕጽፊ ገይሩ መሊስለይ ከይዱ። እምቧእ! ናበይ ደኣ ከይዱ ማለት እዩ ደኣ? ከመይ መሊስልካ ማለት ኣይተረድኣንን። ዝኸደሉ ቦታ ኣይፈለጥኩዎን ኣቦይ ተወልደ። መኪንኡ፣ ገዝኡ፣ ገንዘቡ፣ ኮታስ ኩሉ ሃፍቱ ደርቢለይ ከይዱ። እቲ ገንዘብ ደኣ እሞ ኣበይ ጌርካዮ? እንድዒ፣ ኣብ ገዛ ገዲፈዮ ወጺአ። ጎረቤትና ወዲ ጀማል የቐምጦ ይኸውን ዝብል ግምት ኣለኒ። ሰንቢደ፣ ካብ ገዛ ክወጽእ ከለኹ ኣይተረድኣንን። እዋይ መስተንክር! እንታይ እሞ ትሓስብ ኣለኻ ሕጂ? እዚ ቆልዓ ብኣ ገይሩ ከይጠፍእ፣ እሱ እዩ ኣፍሪሑኒ ዘሎ። ዋላ ሓንቲ ኣይሓሰብኩን። ተመሊሰ ምስ ዝረሳሕ ገንዘብ ዝነብረሉን ዝራስሓሉን የብለይን። ተደሊኹም ንዓኹም ውሰድዎ። ኣነ ጽቡቕ ኣለኹ። ድኽነተይ ክኢለ ሰላም ይነብር ኣለኹ። ተወሳኺትለይ፣ ኣነ እሞ ገንዘብ ኣየድልየኒ፣ ገዛ ኣየድልየኒ። ጽቡቕ ኣለኹ። ምሸት ምሸት ምስ ፈጣሪየይ ተራኺበ ድቅስ። እንተ ጠመኹ እውን ከምታ ዝኽእላ ይውዕል ኣለኹ ዝወደይ። እንተኾነ ኣይትዓሽዎ ኢለ ኣቦኻ። ረሃጽካን ገንዘብካን እንተኾይኑ ደኣ ናበይ ክትድርብዮ? ከድካ ገንዘብካ ማሕድር፣ ሓውኻ ድማ ናድዮ፣ ምሕረት ጌርካ ኣማሙቆ። እቶም ተሪፎም ትብሎም ዘለኻ ኣሕዋትካ ድማ ውዒሎም ሓዲሮም ናብ ልቦም ተመሊሶም ምዉቕ ስድራ ክትምስርት ደኣ ኣሎ ትሓስብ ዘለካ እምበር፣ እዚ ደኣ እሞ ናይ ሕማቓት ኣይትደሃል ዝወደይ። ሕጂ ከድካ ገንዘብካን ንብረትካን ኣማሕድር። ኣቦይ ተወልደ፣ ምስ ጥዑይ ሰብ ትዛረቡ ዘለኹም ትመስሉ። ኣነ እኮ ብርሃን ዓለም ዘይርኢ ዓይነ ስውር እየ። ተኽኢልኩም ሓግዙኒ። ብሓንሳብ ኬድና ገለ ንግበር። በይነይ ግን ዋላ ሓንቲ ክገብር ኣይክእልን እየ። ገንዘብን ገዛን ባዕሉ ፈልጥ። ሓወይ ግን ክረክብ ይደሊ ኣለኹ። እሺ ዝወደይ፣ ደሓን፣ ደሓን፣ ደሓን ኣጆኻ። ቁሩብ ዓንተወይ ጭንቕ ኢላ ነይራ እሞ ቁሩብ ንዓኣ ሕግዝ ኣቢለ ተተሓሒዝና ክንከይድ ኢና ኢለ ኣቦኻ። ኣጆኻ፣ ኣጆኻ ዝወደይ። ሕራይ ኣቦይ ተወልደ። ስለዚ ኩሉ ግዜ ትገብሩለይ ዘለኹም ካብ ልበይ እየ ዝመስግነኩም። ደሓን፣ ደሓን፣ ደሓን ዝወደይ። ግቡእ እዩ እንድዩ። ኣጆኻ፣ ኣጆኻ። ኣቦይ ተወልደ ኣጸናንዕዎ። ወዲ በርሄ ኣቦ ኮኾብ ዘረባ ቀጸለ። ሮዛ ንባዕላ ኣብቲ ሓሳብ ኣይተሰማምዐትን። ሮዛ ማለት እቲ ዕድል ክትረኽቦ ትሓልሞ ሰብ ኣይኮነትን። ናብ ወጻኢ ሃገር ምኻድ እውን ድሌት የብላን። ተማሂራ ስራሓ ዝሓዘት ስለ ዝኾነት ንዓኣ ዝበለቶ ዓርኪ ሒዛ ክትምርዖ እያ ትሓስብ። ኣነ ዘይከድኩ ኢላ ድማ ንኮኾብ ክትቀንኣላ ኣይትኽእልን እያ። ምስ ኮኾብ ኣብታ ገዛ ፍሉይ ፍቕሪ እዩ ዘለዋ። ካብ ልባ ተፍቅራ። ክልቲኤን ኣዝየን ስለ ዝፋተዋ መሓዙትን የሕዋትን እየን። ባባ፣ ኣነ ኣብዚ ሓሳብካ ኣይሰማማዕን እየ። ብልክዕ ማዕሬና ክትሰርዓ ሕልናኻ ዝዓግበልካ ክትገብር ጽቡቕ እዩ። ኮኾብ ግን ነዚ መገሻ ኣይደለየቶን። ስለዚ ኣብ ሓሳባ ንእቶ። ጠፊኡ ትብሎ ዘለኻ ገንዘብ ይጥፋእ ወይ ካልእ ሰብ ረኺብካ እቲ ገንዘብ ክትመልሶ ፈትን። ፍጹም ኣይከውንን እዩ። ንሳ ቆልዓ ስለ ዝኾነት እያ። እዚ ዕድል ከምልጣ የብሉን። ሮዛ እንታይ ትዛረቢ ኣለኺ? እንተኽኢልካ ሓግዝኒ። ስምዑኒ እሞ ዓሻ ኮይነ ኣይኮንኩን ስቕ ኢለ ዝጽበየኩም ዘለኹ። ኮኾብ እኮ ንእሽተይ ኣይኮነትን። ከይደ ሰብ ኣይከውንን እየ ኢላትኩም እያ። ኮኾብ ጓለይ ድማ ይፈልጣ እየ። ምሳና ኮይና እኮ ንጋዳ በይና ኣይትኸውንን እያ። በጃኹም ስምዑኒ። በዓልቲ ቤቶም ንፈለማ ግዜ ተሪር ርእይቶን ሃባ። በይና ደኣ ተኾይና በይና ትኸውን? ሓዋስ ኣለዋ እንዶ። ኣሽ፣ ከይደ ድረኣኽዋ ሓዋ ዶ ኣይኮነን? ካብ 24 ሰዓት ሓንቲ ሰዓት ዶ የዕርፍ? ኣበይ ግዜ ክረኽበላ? ስምዑኒ፣ እዛ ቆልዓ ካብዚ ወፂኣ ሰብ ኣይትኸውንን እያ፣ ነጊራትኩም እያ። እንተ ኽኢልና መንነታ ንፍልጣ። ኩሉ እቲ ሓቂ ንንገራ። ክሳዕ መዓስ ኢና ሰለስቴና ሒዝናዮ ስቕ ክንብል? ውዒላ ሓዲራ እውን ምፍላጣ ኣይተርፋን እዩ። ኣብዚኣ ከላ ነጊርና ጓልና ንሕቆፍ። እዛ መንገዲ እዚኣ ኣይደገፍክዋን፣ ኣይደገፍክዋን፣ ኣይደገፍክዋን። ዝኾነ ምስ ድመጽእ ኸኣ ጽባሕ ተሓታቲት ኣይኮንኩን። ኣነ ወዲ በርሀ ዶ ዓቢድኪ ዲኺ? ጓልና እያ፣ ከም ጓልና ትፍለጥ። እዛ ቃል ዝኾነ ሰብ ከይሰምዓ። ኪዲ ሮዛ ጓለይ፣ ኣብ ክፍላ ኬድኪ ኣረጋግእያ። ነዛ መንገዲ እዚኣ መታን ከይትኸስራ ኸኣ ማዕድያ። እንተስኺ ግን እዛ ዘረባ እዚኣ ካልኣይ መዓልቲ ከይተውፅያ። ኦሽ፣ እንታይ ገዲስኒ? ካብዚ ኩሉ ዝመጽእ ኸኣ ኣነ ኢደይ ንጽህቲ እየ። ሮዛ ተሲኣ ናብ መደቀሲ ኮኾብ ተበገሰት። ኮኾብ ብጉያ መደቀሲያ ኣትያ ርእሳ ስለ ዝዘራ ሰንከልከል እንዳበለት ኣብ ዓራታ ወደቐት። ንሮዛ ሓፍታ ዓው ኢላ ብብኽያት ክትንኽነኽ ጸንሐታ። ኮኾብ፣ ኣቲ ኮኾብ፣ እንታይ ኮንኪ? ኮኾብ ተሲ፣ እንታይ ኮንኪ ትበኺ ኣለኺ? ሮዛ ሓፍተይ፣ ካብ ክፍለይ ውፅለይ። ብቻ ካብ ክፍለይ ውፅለይ። እዋእ፣ ደሓን ዲኺ ኮኾበይ? እቲ ባባ ዝበለኪ እኮ ገዲፍዎ እዩ። ኣረዲናዮ ኢና። ብኻ ኸማን ሓራይ ይብሎ ዝነበርኩ። ነዚ ሕማቕ ከይሰማዕኩ ኸማን ምኸድኩ። ውፅለይ፣ ውፅለይ፣ ውፅለይ ሮዛ ሓፍተይ። ኖ ኮኾበይ፣ ስለምንታይ ከምኡ ትብልኒ ኣለኺ? ሮዛ ሰንቢዳ ቀባሕባሕ በለት። ኮኾበይ፣ እንታይ ሕማቕ ሰሚዕኺ ዲኺ? ሮዛ፣ ካብቲ ክትዛረብዎ ዝጸናሕኩም ሕማቕ ዝሓምቕ ኣሎ ድዩ? ኣነ ሓፍትኹም ኣይኮንኩን ማለት ድዩ? ውይ፣ ሮዚ፣ እንታይ ኢኹም ክትብሉ ጸኒሕኩም? ውፅለይ! እንታይ ኢልኪ? መን ኢኹም ኢልኪ ኮኾብ? መን እዩ ሓፍትና ኣይኮንክን ኢልኪ? ዋ፣ በጃኺ ኮኾብ ዘይኮነ ኣይትዛረቢ። ኮኾብ ዓው ኢላ ኣውያት ደርግሐቶ። ሮዛ ክትሕዛ ንሳ ጨጉራ ክትምንጭት ተረባረባ። ድምፂ ስለ ዝበርትዐት ወለደን ብጉያ ናብታ ክፍሊ መጹ። ሄርሞን ገዝኣ ምስ ኣተወት ምስ ኣዲኣ ተኾራርያ ትኽ ኢላ መደቀሲኣ ኣትያ ቴሌፎን ኣልዒላ ትኽ ኢላ መደቀሲኣ ኣትያ ናብ ሕማቕ ሓሳብ ምሕሳብ ኣተወት። ሽም ኮኾብ ምጽዋዓ ደስ ኣይበላን። ኮኾብ ከይትስዕራ ስግኣት ነይርዋ። ስለዚ ፈትያ ጸሊኣ ዝኾነ ሕማቕ ሓሳብ ሓሲባ ትቐስነሉ መንገዲ ክትፈጥር ነይርዋ። ናብ ሓደ ማሕዛኣ ደዊላ ክራኸቡ ሓተተቶ። ንሱ እውን ፍቓደኛ ኮነ። ክልቲኦም ኣብ ዝመረጽዎ ቦታ ተቋጸሩ። ሄርሞን ናብቲ ቦታ ቀዲማቶ እያ ኸይዳ። እቲ ወዲ ምስ መጸ ኸኣ ምስኣ ኮፍ ኢሉ፣ "ሄርሞን፣ ናይ ደሓን ዲኺ ዳ ጸዊዕኽኒ?" "ኣይ ደሓን እየ። ሓንቲ ነገር ኣላ ክትሕግዘኒ እየ ደልየ። ቅድሚ ሕጂ ኣብ ናትካ ሓጢኣት ተሳቲፈ ነይረ መስለኒ። ሕጂ ኸኣ ኣብ ናተይ ሓጢኣት ክትሳተፍ ኢኻ። እንተዘየለ ኸኣ ተለኻኺምካ ምጥፋእ እዩ።" "ኦኬ፣ ትብልዮ ዘለኺ ንገርኒ እሞ ዝኾነ ነገር እንድሕር ኣሎ ክሕግዘኪ ክእል እየ።" ቴሌፎንካ ሕዝ ምስ በለቶ ሞባይል ኣብ ኢዱ ምስ ሓዛ ቴሌፎን ቁጽሪ ነገረቶ። ገና መዝጊቡ ከይወድአ ግን እታ ትህቦ ዝነበረት ቁጽሪ ቴሌፎን ምስ ሽማ መጸቶ። ዘይተፈልጠ ስም ኢሉ እዩ መዝጊብዋ ነይሩ። እታ ቁጽሪ ናይታ ካብቲ በረኻ ሒዝዋ ዝመጸ ጓል ምዃና ጽቡቕ ገይሩ እዩ ዘኪርዋ። ሽማ ስለ ዘይነገረቶ እዩ ዘይተፈልጠት ቁጽሪ ኢሉ መዝጊብዋ። ንሄርሞን ድማ እንታይ እያ ክትብለኒ ኢሉ ተጸበየ። ኮኾብ ይስማዕ፣ ኣብ ጨረታ ፍቕሪ ኣብ ከባቢ ትዝንቢ ዘላ ጓል እያ። ቅድሚ ሕጂ ብናትካ ከምኡ ጌርና ነይርና ትዝክሮ ትኾንካ። ወይ ክትኣልያ ዲኻ ወይ ክተፈራርሓ ዲኻ ሕሰበሉ። መሓዛይ ደዊላትለይ ነይራ። ስድራኣ ንኮኾብ ንሽወደን ክሰድዋ ይደልዩ ኣለዉ። እቲ ጉዳይ ዝከኣል ተኾይኑ ከም ዝሰልጥ ግበሮ። እንተዘይኮይኑ ኸኣ ናብቲ ዓብዪ ሓጢኣት ክንኣቱ ኢና። ብዙሕ መንገድታት ኣለካ። እዚ ኣነ ዝበካ ሓሳብ ይኸውን። ንስኻ ኸኣ ብዝጠዓመካ መንገዲ ክትገብሮ ትኽእል ኢኻ። ንግዚኡ ሰልዲ ስለ ዘይብለይ ግን እንካ እዚኣ። ካብ ክሳዳ ካቴና ወርቂ ኣውፂኣ ሃበቶ። ተቐቢልዋ መኪንኡ ኣልዒሉ ካብቲ ቦታ ተሰወረ። ክቡራት ሰማዕቲ፣ መበል 14 ክፋል ኣብዚ ትዛዘም። መበል 15 ክፋል ከኣ ቀዳም ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ይኹነልና። ከም ቀደምና እስከ ንሓንጥጥ። ዛንታ ናበይ ገጹ እዩ?